ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። መራሕቲ ግብጺ፣ ቻይና፣ ጀርመንን ቫቲካንን ናይ ዮሃና መልእኽቲ ሰዲዶም። ካርኒቫል ዞባ ማእከል ንዝተሰግረ መዋእልን ተኣትዩ ዘሎ ሓድሽ መድረኽን ዘንጸባርቕ ምዃኑ ተሓቢሩ። ኣብ ዞባ ደቡብ ዝህነጻ ዘለዋ ሸውዓተ ዲጋታት 75 ሚእታዊት ካብ ስራሕተን ተዛዚሙ። ሰራዊት ሶርያ ኣብ ዞባ ኤድሊብ በይናዊ ምቁራጽ ተኹሲ ወሲኑ። ታጃኪስታን ኣብ ቤት ማእሰርቲ ብዝተወልዐ ግጭት 32 ሰባት ተቐቲሎም። ዜና ብዝርዝር። ፕረዚደንት ሪፓብሊክ ግብጺ ዓብደልፈታሕ ኣልሲሲ፣ ፕረዚደንት ህዝባዊት ሪፓብሊክ ቻይና ሺ ጂንፒንግ፣ ፕረዚደንት ፈደራላዊት ሪፓብሊክ ጀርመን ፍራንክ ቫልተር ጳጳስ ቫቲካን ፍራንሲስ ብምኽንያት ጽምብል መበል 28 ዓመት ናጽነት ኤርትራ ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። እቶም መራሕቲ ኣብ መልእኽቶም ንፕረዚደንት ኢሳያስ ኣፈወርቂ ሙሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ተመንዮም። ፕረዚደንት ግብጺ ዓብደልፈታሕ ኣልሲሲ ብተወሳኺ ንዓሚቑን ታሪኻውን ዝምድና ግብጽን ኤርትራን ብምግላጽ፣ ነዚ ሓቀኛ መርኣያ ድልዱል ዝምድናታት ዝኾነ ሕውነታዊ ዝምድና ኣብ ኩሉ መዳያት ብዝግበር ምትሕግጋዝ ንምድንፍዑ ብወገን ሃገሩ ዘሎ ድልውነት ገሊጹ። ፕረዚደንት ቻይና ሺ ጂንፒንግ ብወገኑ፣ ኤርትራ ኣብ ዝሓለፈ ናይ ናጽነት ዓመታት ኣብ ቁጠባውን ማሕበራውን መዳያት ዘመዝገበቶ ገስጋስ፣ ኣብዚ ሓድሽ መድረኽ ዓቢ ዓወታት ከም ዘመዝግብ ጽኑዕነቱ ብምግላጽ፣ ሃገሩ ምስ ኤርትራ ንዘለዋ ድልዱል ሕውነታዊ ዝምድና መሰረት ብምግባር ምትሕብባራ ከም እተዕዝዝ ኣረጋጊጹ። ኣካል መደባት መበል 28 ዓመት መዓልቲ ናጽነት ዝኾነ ካርኒቫል ዞባ ማእከል ንዝተሰግረ መሪር መዋእል ቃልስን ምኽባር ልኡላውነትን ከምኡ እውን ተኣትዩ ንዘሎ ሓድሽ መድረኽ ብዘንጸባርቕ መልክዕ ተዳልዩ ከም ዘሎ ተሓቢሩ። ኣቦ መንበር ሽማግለ በዓላት ዞባ ማእከል ኣቶ እንድርያስ ኣስመሮም ምስ ኤሪና ኣብ ዘካየዶ ቃለ መሕትት፣ ኣብ ናይ ሎሚ ዓመት ምርኢት ካርኒቫል 13 ንኡሳን ዞባታትን ሰለስተ ትካላት መንግስትን ከም ዝሳተፋ፣ ድሮ እውን ምድላዋተን ከም ዘጻፈፋ ሓቢሩ። ቃልሲ ህዝቢ ኤርትራ ንሓርነት ህልውን መጻእን ወለዶታት ዝዓለመ እዩ ዝበለ ኣቶ እንድርያስ፣ ናይ ሎሚ ዓመት ትሕዝቶ ካርኒቫል ንመኸተ ምኽባር ልኡላውነት ዘዘኻኽር፣ ከምኡ እውን ካብ ግዜ ረፈረንዱም ክሳብ ዝበጺሕናዮ ዘለና ናይ ሰላም ሃዋሁ ዘንጸባርቕ ሰንሰለታዊ ምርኢት ሓቒፉ ከም ዘሎ ብተወሳኺ ኣብሪሁ። ኣቶ እንድርያስ ኣብ መወዳእታ፣ ረቡዕ 22 ጉንበት ኣብ ጎደናታት ሰማእታትን ሓርነትን ዝቐርብ ምርኢት ካርኒቫል ብምኽንያት ጾመ ረመዳን ናይ ግዜ ምቅያር ተገይሩሉ ከም ዘሎ ብምሕባር፣ ካብ ሰዓት 3:30 ድሕሪ ቀትሪ ክሳብ ሰዓት 6 ምሸት ከም ዝካየድ ገሊጹ። ኣብ ዞባ ደቡብ ኣብ ሓሙሽተ ንኡሳን ዞባታት ብመንግስቲ ዝስርሓ ዘለዋ ሸውዓተ ንኣሽቱ ዲጋታት 75 ሚእታዊት ካብ ስራሕተን ከም ዝተዛዘመ ጨንፈር ኣብ ሚኒስትሪ ሕርሻ ዞባ ደቡብ ሓላፊ ምዕቃብ ማይን ሓመድን ልምዓት መስኖን ኣቶ ተኽለሃይማኖት ዘርኣይ ሓቢሩ። እተን ዲጋታት ኣብ ንኡስ ዞባ ዓረዛ ኣብ ከባቢ ደቂ ወራሲ፣ ኣብ ንኡስ ዞባ መንደፈራ ኣብ ዓዲ ዓዳ፣ ኣብ ንኡስ ዞባ እምኒ ሓይሊ ኣብ ከባቢ ማእዶ፣ ኣብ ንኡስ ዞባ ደቀምሓረ ኣብ ማይ ዕዳጋን ዓዲ ንፋስን፣ ኣብ ንኡስ ዞባ ሰገነይቲ ድማ ኣብ ዓዲ ሓዲዳን ደግራ መሬቶን ይስርሓ ከም ዘለዋ ዝገለጸ ኣቶ ተኽለሃይማኖት፣ በብደረጃአን ካብ 20,000 ክሳብ 289,000 ሜትር ኪዩብ ማይ ክሕዛ ዓቕሚ ከም ዘለወን ኣብሪሁ። እዚ ብልዑል ተሳትፎ ህዝቢ ዝሰላሰል ዘሎ ስራሕ መቐጸልታ ናይቲ በብከባቢኡ ዝሰላሰል ዘሎ ንጥፈታት ምዕቃብ ማይን ሓመድን ምዃኑ ጠቒሱ ድማ፣ እተን ዲጋታት ምስ ተዛዘማ ትሕተ ባይታዊ ማይ ብምህብታም መስኖኣዊ ሕርሻ ከደንፍዓ ትጽቢት ከም ዝግበር ኣረዲኡ። ኣብ ንኡስ ዞባ ዓረዛ ኣብ ከባቢ ደቂ ወራሲ ኣብ ትህነጽ ዘላ ዲጋ ዝሳተፉ ዘለዉ ኣብ ዝሃብዎ ርእይቶ ድማ፣ እታ 8 ሜትሮ ብራኸን 97 ሜትሮ ንውሓትን ዘለዋ ዲጋ ብእምንን ሲሚንቶን ትስራሕ ከም ዘላ ብምግላጽ፣ ቅድሚ ክራማት ንምዝዛማ ሓያል ጻዕሪ የካይዱ ከም ዘለዉ ብተወሳኺ ኣፍሊጦም። ኣብ ንኡስ ዞባ ፎሮ ምምሕዳር ከባቢ ኢራፋይለ እትርከብ ቤት ትምህርቲ መባእታን ማእከላይን ደረጃ እትህቦ ኣገልግሎት ኣድማዒ ክኸውን፣ ኣብ ዝሓለፈ ዓመት ብዘጋጠመ ህቦብላ ንፋስ ዝዓነወ ክፋላ ክጽገን ተምሃሮ ሓቲቶም። እታ ቤት ትምህርቲ ዚንጎኣ ስለ ዝተቐጠጠ ግቡእ ኣገልግሎት ትህብ ከም ዘየላ ዝሓበሩ እቶም ተምሃሮ፣ እቲ ኩነታት ንመስርሕ ምምሃርን ምስትምሃርን ብኣሉታ ጸልይዎ ከም ዘሎ ብተወሳኺ ገሊጾም። እቶም ኤሪና ዝተወከሰቶም ተምሃሮ ብተወሳኺ ኣብ ከባቢኦም ናይ ካልኣይ ደረጃ ቤት ትምህርቲ ስለ ዘይብሎም ተምሃሮ ብሓፈሻ ደቂ ኣንስትዮ ድማ ብፍላይ ናይ ማእከላይ ደረጃ ትምህርተን ምስ ዛዘማ ከቋርጻ ይግደዳ ስለ ዘለዋ ቤት ትምህርቶም ናብ ካልኣይ ደረጃ እትዓብየሉ ኩነታት ክፍጠር ሓቲቶም። ርእሰ መምህር እታ ቤት ትምህርቲ መምህር ሙሳ መሓመድ ስዒድ ኣብ ዝሃቦ ሓበሬታ በቲ ናይ ህቦብላ ሓደጋ መብዛሕትኡ ክፍልታት ዚንጉ ስለ ዝተቐንጠጠ ነቲ ናይ መባእታ ደረጃ ብዓቕሚ ነበርቲ ከም ዝጸገንዎ፣ እቲ ናይ ማእከላይ ደረጃ ግን ልዕሊ ዓቕሚ ብምዃኑ ምምሕዳር ዞባን ሚኒስትሪ ትምህርትን ቆላሕታ ክገብሩሎም ተላብዩ። ኣብ 1992 ብናይ መባእታ ትምህርቲ ኣገልግሎት ዝጀመረት ቤት ትምህርቲ ኢራፋይለ ኣብ 2004 እያ ብዘመናዊ ኣገባብ ተሃኒጻ ናብ ማእከላይ ደረጃ ተሰጋጊራ። እዚ ድምፂ ሓፋሽ ኤርትራ እዩ።